እሺ ቤተሰብ፣ እንታይ ኢና ንሰምዕ ዘለና? ናብ መንግስቲ ኤርትራ ብመንገዲ ኬንያ ገይሮም ናይ ዲፕሎማሲ መልእክቲ ሰዲዶም፣ ንሕና ኲናት ኣይንዳለውን፣ እንዳለው ዘለና ድማ ነቲ ውሽጣዊ ሃገራዊ ጉዳይና እምበር ናብ ኤርትራ ኣይኮነን ዝብል መልእክቲ እዮም ሰዲዶም። ኣታ ኣምላኸይ፣ ኣቲ ደመራ ማለት የስለናይ። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። እሺ ቤተሰብ፣ መጀመርታ ነዚ ቻናል እዚ ሓደሽቲ እንተ ደኣ ኮንኩም ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ኣይትረስዑ ኢኹም። መጀመርታ ኸዚ ሰብስክራይብ እናገበርኩም ላይክ እናገበርኩም እዚ ቪድዮታት ቀጽልዎ። ኣቤት መልክዕ ትዕድልቲ ቁመና ኩሉ ምልእቲ ጎደሎ። እሺ ቤተሰብ፣ በቲ ፈላማይ ቪድዮና ንቕጽል ኣለና። ሰናይ ምክትታል። ኣነ ዝቕጥቅጦ ሰብኣይ የድሊ። ደብሎ ቀጥቀጥ ደብሎ ሰብኣይ የድሊ። ኣነ ዝቕጥቀጥ ሱቕ ኢሉ ተቐጥቂጡ ቁሕም ኣቢሉ ጸጥ ዝብል ሰብኣይ የድሊ። ዝበልክዎ ጨና ከይዱ ደምጸለይ። እግረይ ድረዘኒ እንተኢለ ሰዓት 3 ናይ ለይቲ ተሲኡ ከብዲ እግረይ ድደርዘኒ። ብለይቱ? ክዳን ቀይረለይ ኢለ ከም ቆልዓ ጠጠው ኣቢሉ ክዳን ትቕይረለይ ሰብኣይ የድሊ። ኣነ ባባ ኢሉ ዛዕጎል ዘለዎ ጀብ ጀብ ዝብል ማሕዘል ቆርበት ማሕዘል ዘለዎ ዛዕጎል ዘለዎ ቆርበት ማሕዘል ገይሩ ዝሓዝለኒ እግረይ ጠልጠል እንዳበለ ሓዚልኒ ዝውዕል። ከምኡ የድሊ። ከምኡ የድሊ። ከቢዱ፣ ከቢዱ ድሒን ከምዚ ደኣ ኣበይ ክርከብ? ዋ፣ ከምዚ ኣይርከብን። ዋ፣ ኣታ፣ ኣታ ተሕርቕዎ ኢኹም ዘለኹም፣ ተቆጥዕዎን ኣለኹም ደቂ ኣንስትዮ። ተቆጥዕዎን ኣለኹም። ስለዚ ሓርቃ እየን ከምዚ ዝእዝዛ ዘለዋ። እዋ፣ ኣድሒን ሓፍተይ መልስሉ፣ መልስሉ፣ በዚሑ ኣሎ፣ መልስሉ፣ እዛ ሓፍተይ ኣድሒን። ወ፣ መልስሉ፣ በዚሑ፣ በዚሑ፣ በዚሑ። ዎ፣ ኣባይ እዝጊ፣ ከምታ ዝፈጠርካና ደኣ ጽቡቕ ኣለና። ዋ፣ ንዕአን እንኳ ሓይሊ ሃብካ። ኣይምገደፋልናን። ዎ! ኣይሳእለና ጋዜጠኛ ነሽነሽ ካብ ሃገረ ጀርመን ይቐነሉ። ነቲ ብኣኻ ዝሓስብን ዝጭነቕን ሰብ ተንከባኸቦ፣ ንቐረብትኻ ግና ሰላምታ ኣኾዩ። ኩሉ ዝተቐረበልካ ምግቢ ኸኣ ክትበልዖ ኣይትድለ። ዝያዳ ንጥዕናኻ ኣገዳሲ ዝኾነ መግቢ ምረጽ። ኩሎም ኣብ ህይወትካ ይፈትወካ እየ ዝበሉኻ ሰባት ክትመሓዞም ወይ ድማ ክትከስቦም ኣይትድለ። ዝያዳ እቲኦም ዋጋኻ ዝፈልጡ ወይ ድማ ንዓኻ ኣገደስቲ ዝኾኑ ሰባት ምረጽ። ካብ ፍቕሪ ክብሪ እዩ ዝምረጽ። ሓደ ሓደ ግዜ ሰባት ይግደሱልና ወይ ድማ ከዕብዩና እንዳደለዩ ከለዉ ሸለል ንብሎም። ድሕሪ ግዜ ግና ዳይመንድ ከም ዝደርበና ምስ ተረዳእና እምኒ ምሽካም ክንጅምር ኢና። ስለዚ ንዘኽብሩና ሰባት ክብሪ ንሃቦም። ስነ ኣእምራዊ ጥዕናይ ከመይ ኣሎ ኢሉ ቸክ ዝገብር ዳርጋ የለን። ወይ ጭንቀትካ ተሓብኦ ሰብ ከይስሕቕ ብኣኻ፣ ሰብ ብኣኻ ከየዋራዘ። ሕጂ ናትና ኮሚኒቲታት እውን ንኸምኡ ቦታ ክህብ ስለ ዘይጸንሐ ኣብ ወጻኢ ሃገራት፣ እቲ ሰብ ኣብ ውሽጡ ገብሮ ሞት ጭንቀት በቲ ናብራ ብድሆ ኣሎ፣ በቲ ወዘር ብድሆ፣ በቲ ዝኣልዮም ስድራ ኣለዎ። ንእሽተይ ኣብቲ ሪሌሽንሽፕ ግጭት ምስ ኣጋጠመ ኮንትሮል ክገብሮ ኣይክእልን። ነቲ ደገ ዝወጸ ስፔሻሊ ኤርትራዊ ብዙሕ ጸገማት እናሓለፈ ስለ ዝኸይድ፣ ወላ እቲ ኩነታትና ብዓቢኡ እውን ጸቕጢ ስለ ዘለዎ ከም ማሕበረሰብ ምስኡ እንዳተጋጭዎ ስለ ዝኸይድ፣ ከምዚ ዝፍጽሞም ጌጋታት ምኽንያታውያን እዮም ዝኾኑ ማለት እዩ። ብዙሓት ተስፋ ዝቖረጹ መንእሰያት ኣለዉ ምስ ወጹ። ከምዚ መሰለና እንጂ ንድሕሪት ከይንመልሱኻ ድሒስካ ተመሊስካ ዝበሃል ነገር ኣሎ። በቲ ፋሚሊ ካልእ መሲልዎም ካልእ ሓቶ። በቲ ናብራ ብጣዕሚ ስታክ ገይርዎም። ኣብ መስተ፣ ኣብ ካልእ ድራግ ገለ ኣትዮም። እዚኦም መጺኦም ዘይረብሑ፣ በዚ ክንደይ ተኸፊልዎም ኣትዮም ገለ ይበሃል። ንሳቶም እንታይ የሕልፉ ኣለዉ ይፈልጡን እዮም። ብሊብያ ሓሊፉ ሓደ መንእሰይ እንታይ ትራውማ ኣለዎ ክትፈልጦ ቀሊል ኣይኮነን። ብምድረ በዳ ሓሊፉ። ሽዑ መጺስ በቃ ቀልጢፉ ሪሌሽንሽፕ ኣትዩ ገለ ንእሽተይ ግርጭት ናብ ሓደጋ፣ ናብ ዘይደለዮ ነገር ክበጽሕ ትኽእል እያ። እምበር ንሱ ካልእ ወጻኢ ሃገር ክኸይድ ከሎ እኮ ክስብ ቀትል ኢሉ ኣይኮነን ዝኸይድ ዘሎ። ህይወቱ ከበላሹ ኢሉ ኣይኮነን ዝኸይድ ዘሎ። ፖሊስ ኢሎም፣ ፖሊስ፣ በቃ ፖሊስ ተምጽኣሉ ዓሌትኩም። ኪድ ፖሊስ ከውጽሐሎም። ኪድ ምስ ጠበቓይ ተዛረቡ። ደቂ ቆፍቃፍ። ደቂ ባና ኣምሓሩ። ዋ፣ ደቂ ወለገባ። እዛ ካብ ቦምባ ክትወልቃ ኣፍካ ወዲ ሸርሙጣ። ኣነ ወዲ ማልያ እባ፣ ወዲ ምስልጥ። ባ፣ ወዲ ተኸንገለ። ሸላ እባ። ባ፣ ተረዳን? ሰብ ሲንቃስ ላብ ሸላ፣ ያው፣ ሰብ ሲንቃስ ላብ ሸላ፣ ያው። ስኻ ክትነብረለይ ዝቤት፣ ስኻ ክትነብረልና ዝናብራ። ስኻ ክትነብረለይ ዝናብራ። ማለት ስኻ ምን ነብረልና ዝናብራ? ስኻ ትነብር ዝናብራ። ያ። ሕና ስብነት ኣብ ቤት ምሰር ወላ ኣብ ደገ ኩሉ ግዜ ሰብኣይ፣ ካብ ብንእሽተይ ሰብኣይ፣ ካብ ብንእሽተይ፣ ካብ ብንእሽተይ፣ ካብታ ኣደይ ትወልደኒ። ወዲ ረሳሕ። ከማኻ ኣይኮንኩን ለሓስሓስ ዝብል ምሰል። ብተግባር ረእየን ብገጽ። ያ፣ ማኔግስ። ኣዳም፣ ካብ ብንእሽተይ፣ ካብ ወዲ 9 ዓመተይ። ንስኻ ኣይኮንካን ዓለም ኣሪኻ፣ ወይ ከዓ ንስኻ ኣይኮንካን፣ ተረዳ? ኣምላኽ ፈርደኒ፣ ማንም ሰብ ኣይፈርደኒ ንዓይ፣ ተረዳ? ኣነ ኻኣ ሓቅነተይ ደብሰ እየ ዝደፍእ፣ ማንም ክስታዕ ላርስ። ኣምቼ ወዲ ጣባ እዚ ኣይተረድኦን። ኣማኑኤል እዩ ሽሙ ይመስለኒ። ሽም ክርስትንኡ ሰይጣን ይጸውዓዮ። ወጣባ ካብቶም መትከል ኣልቦ ዝበሃሉ ኤርትራውያን ኣብ ቅድሚ ዝስራዕ፣ ብኻልእ ኣበሃህላ ልክዕ ከም ተጻዋታይ ኩዕሾ እግሪ ካብን ናብን ክለብ ዝሽየጥ ወይ ከዓ ኤርትራዊ ኤርሚያስ ለገሰ ማለት እዩ። ኤርሚያስ ለገሰ ሳንቲም ዘለዎ እዩ ዝዕድጎ። ናይ ኣብይ ተቃዋሚ ነይሩ፣ ንኣብይ ኮይኑ፣ ሕዚ ናይ ኢህወዴግ በዓል ስልጣን ነይሩ፣ ናይ ኢህወዴግ ተቃዋሚ ኮይኑ፣ ጀስት ከም ኤርሚያስ ለገሰ። ሶ ናይ ኤርትራ ኤርሚያስ ለገሰ መን እዩ ተልኩም፣ ወዲ ጣባ እዩ። መትከል ዘይብሉ ተቃዋሚ ሃገራውያን ነይሩ፣ ሕዚ ከዓ ሃገራዊ እየ ይብል ኣሎ። ዘረባኡ እውን ብጣዕሚ ዘይረብሕ ጋርቤጅ ወይ ከዓ ደርቲ ዝኾነ፣ ምንም ዓይነት ሓላፍነት ዘይስምዖ፣ እንታይ ዓይነት በሰላ የሕድር ዝብል ኣናላይዝ ዘይገብር፣ ኣብ ዝማዕበሉ ሃገራት ዝነብር ዘይማዕበለ ድሑር ሰብ እዩ። ፕሪሚቲቭ ዝኾነ ፐርሰናሊቲ ዘለዎ ፍጥረት እዩ። ኣቲ ሰበይቲ፣ ኣታ ሰብኣይ፣ ውረድ ካብ ዓራትካ። ወሪድካ ርእስኻ ድንን፣ ርእስኻ ድንን። ርእስኻ ክተድንነሉ ዝግባኣካ ግዜ እዩ። ተደፊርካ ኤርትራዊ፣ ትድፈር ኣለኻ። ኣታ ትድፈር ኣለኻ፣ ድፍረትካ ይኣክል። ይኣክል በልዎ ንድፍረትና። ይኣክል በልዎ። ይኣክል በልዎ። ድፍረት ይኣክል። ኣዴታት ይኣክል በላ ድፍረት። ይኣክል በልዎ። እዚ ንኤርትራ ንምውራር ባሕሪ ኣፍ ደገ ኢትዮጵያ ንምርካብ ድማ ደው ከብለኒ ዝኽእል ሓይሊ የለን ኢሉ 2 ሚልዮን ብ200 ሚልዮን እናበሉ ዝፍክሩ ዝነበሩ ናይ ፌደራል መንግስቲ ሓይልታት ኣብዚ እዋን እዚ ሓሳቦም ቀይሮም ናብ መንግስቲ ኤርትራ ብመንገዲ ኬንያ ገይሮም ናይ ዲፕሎማሲ መልእክቲ ሰዲዶም፣ ንሕና ኲናት ኣይንዳለውን፣ እንዳለው ዘለና ድማ ነቲ ውሽጣዊ ሃገራዊ ጉዳይና እምበር ናብ ኤርትራ ኣይኮነን ዝብል መልእክቲ እዮም ሰዲዶም ዘለዉ። መልእክቲ ዝተቐበለ መንግስቲ ኤርትራ ድማ እቲ ትዳለዎ ዘለኹም ኲናት ናብ መን ከም ዝኾነ ብዕሊ ንኤርትራ ክንወርር ኢና ትብሉ ከም ዘለኹም ሲ ማሕበራዊ ሚድያ ዝስማዕ ዘሎ ላዕለዎት ሓለፍቲ ኢትዮጵያ እውን ዝዛረብዎ ዘለዉ ዘረባ እዩ ብምባል መሊስሉ እዩ ዝበሃል ዘሎ። ኣብዚ እዋን እዚ ግን ኢትዮጵያ ኲናት እትዳለው ዘላ ነቲ ውሽጣዊ ጉዳይ እምበር ንኤርትራ ኣይኮነን ኢሎም መልእክቲ ናይ ዕርቂ ዝኣመሰለ ዘረባ እዩ እምበኣር ተሰዲዱ ዘሎ ማለት እዩ። መንግስቲ ኤርትራ ድማ እንታይ እምንቶ ትህቡና ኢሉ ሓቲትዎም። እቲ ልኡኽ ናይ መንግስቲ ኬንያ ድማ እንታይ እምንቶ ትደልዩ? እዚ መንግስቲ ኢትዮጵያ ዝብሎ ዘሎ ንኽትኣምኑ እምበኣር እምንቶና ናብ ትግራይ ኲናት ከይውልዕ፣ ንትግራይ ኲናት ዝወልዓላ መዓልቲ ነብስና ንምክልኻል ንሕና እውን ክንኣቱ ኢና ኢሉ መልእክቲ ሰዲዱ ኣሎ። ማለት ንትግራይ ወሪሩ ማለት ድሕሪ ትግራይ ንሕና ተወረርቲ ከም ንኾንሲ ፍሉጥ ነገር እዩ። ስለዚ ኣብዚ እዋን እዚ ብጽምዶ ምስ ትግራይ ኣብ ጎኒ ትግራይ ደው ኢልና ኣለና። ንትግራይ ምውራር ማለት ንኤርትራ ምውራር ማለት እዩ ዝብል መልእክቲ ሂቡ ሰዲድዎ ኣሎ። ሙሉእ ትሕዝትኡ ኣብ ኢትዮ ፎረም ኣቲኹም ኣንብቦ ወይ ከዓ ስምዕዎ። እንታይ እየ ክብል ደልየ? ኣብዚ ኣብ መወዳእታ እቲ ልኡኽ ምስ ተመለሰ ግን ብናይ ወፃኢ ጉዳያት ናይ ኢትዮጵያ ጌዲዮን ጢሞቴዎስ ኣብ ቦን ኢዳ ሂባ ነይራ። በዚ መሰረት ሕጂ ኩልኻ ትከታተል ዘለኻ፣ ኣብ ቦን ትቕመጥ፣ ኣብ ቦን ከባቢ ዘለኻ፣ ብፍላይ ኣብ ቦን ኣብቲ ናይ ስደተኛታት ከባቢ ዘለኹም መን ምዃና ፈሊጥኩም ኣለኹም እዛ ሰብ እዚኣ። ሰላም ተኸታተልቲ መደብና፣ ከመይ ትቕንዩ፣ ከመይ ትጸንሑ? ወርሒ ተራኸብናን ብሰንኪ መገሻን ስራሕን ማለት እዩ። ብዝኾነ ሕጂ ብሓደ ኣዝዩ ጉዳይ ተመሊሰኩም ኣለኹ። ምናልባሽ ኣብዚ ትማሊ ናይ ምሸት ሰሚዕና ክንከውን ንኽእል ኢና። ኣብዚ ጀርመን ዝተቖራረጸ የእዳው ናይ ሰብ ረኺቦም ኣለዉ። እቲ ዝተቖራረጸ የእዳው ከኣ ናይ ሓንቲ ኤርትራዊት ኮይኑ ጸኒሑ ማለት እዩ። በቲ ነጸርዎ እቶም መርመርቲ ማለት እዩ። ብጣዕሚ እዩ ዘሰንብድ። ምኽንያቱ ዝተቖራረጸ የእዳው እዮም ረኺቦም ዘለዉ። ብኡ መሰረት ከኣ እታ ሰብ መን ምዃና ፈሊጦም ኣለዉ። ክሳብ ሕጂ ወጺኡ ዝጸንሐ እዛ ሰብ ኤርትራዊት ምዃና ጥራይ። ሕጂ ግን ንኽገርመኩም ኣበይ ከም ትቕመጥ፣ መን ከም ትበሃል ስማ፣ ቆልዓ ከም ዝነበራ ኩሉ ፖሊስ ረኺብዎ ኣሎ። እቲ ቆልዓ ኸኣ ኣበይ ከም ዝጸንሐን ካልእ ሓበሬታን ከቕርበልኩም እየ። ሓንቲ ግን ክነግረኩም፣ እዛ ሰብ እዚኣ እንድሕር እስኹም ትፈልጥዎ እንድሕር ኣለኹም፣ ምኽንያቱ በዚ ኣጋጣሚ እዛ ቪድዮ ትከታተልዋ ዘለኹም ሓደራኹም ናብ ኩሉ ሰብ ክባጻሕ ክትክእል ኣለዋ። ምኽንያቱ ፖሊስ ደሊ እዩ ዘሎ። እዛ ሰብ እዚኣ ብህይወት ኣላ ድያ የላን? ምኽንያቱ ዝተቆረጸ የእዳው ጥራይ እዮም ረኺቦም። ጥርጣረ ናይ ፖሊስ ክሳብ ሕጂ ዘሎ ብህይወት ክትህሉ ትኽእል እያ ዝብል ገምጋም ኣለዎም። ኢሎሞ ዘለዉ ተኽእሎ ገምጋም ውሑድ እንድዩ፣ ግን በቲ ናቶም ኢና ክንከይድ ዘለና። ስለዚ ምናልባሽ በቲ ሕጂ ሓበሬታ ድሕብረኩም፣ በቲ መግለጺ እንዳሓበርኩ ከኣ ክዝርግሓልኩም እየ። እቲ ስእልታት ሓበሬታ ወፂኡ ኣሎ፣ መታን ክትርእይዎ ጽቡቕ ጌርኩም። ብፍላይ ኣብቲ ከባቢኣ ትቕመጡ ዝነበርኩም፣ እዛ ሰብ እዚኣ ኣላ ድያ፣ ጠፊኣ ድያ፣ መን እዩ በዓል ቤታ ነይሩ፣ ኤርትራዊ ክኸውን ይኽእል፣ ካልእ ክኸውን ይኽእል፣ ብዘየገድስ ማለት እዩ፣ ሓበሬታ ንፖሊስ ንኽትህቡ ማለት እዩ። ሕጂ ብቐጥታ ናብኡ ክሓልፍ እየ። ደጊመ ሰላም ንኩልኹም ኣብ መላእ ዓለም ኮንኩም ትከታተሉ ዘለኹም ኣሕዋትና ኤርትራውያን ኩሉ ብሓፈሻ ማለት እዩ። ኣብ ፌስቡክ እኳ ዘርጊሐልኩም ነይረ፣ ብካልኦት ማዕከናት ዜናታት ወይ ማሕበራዊ ሚድያታት እውን ሰሚዕኩምዎ ክትኮኑ ትኽእሉ ኢኹም። እቲ ክሳብ ሕጂ ዘሎ ሓበሬታ ግን ዝተቆራረጸ የእዳው ጥራይ እዩ ዝብል። ሕጂ ግን እቲ ሙሉእ ሓበሬታ ዳርጋ ልዕሊ 70 ካብ ሚእቲ ወፂኡ ኣሎ። ከምዚ ንሪኦ ዘለና ምናልባሽ ኣብ ካልእ ሃገር ትቕመጡ ብክልቲኡ ገይረልኩም ኣለኹ። ከምዚ ትሪእዎ ዘለኹም እቲ ሊንክ እውን ገዲፈልኩም ኣለኹ ብታሕቲ ማለት እዩ፣ ንክትከታተሉ። ምኽንያቱ ኣብዚ ዘለናዮ ብቋንቋ ጀርመን ስለ ዝኾነ ማለት እዩ። ብዝኾነ ናብታ ጉዳይ ንእትዎ። ከም ንፈልጦ ኣብዚ A45 ወይ ከዓ በዚ ናይዚ ዓዲ A45 ዝበሃል ኣውቶባን ሃይወይ መንገዲ ኣብ ከባቢና ማለት እዩ፣ ዳርጋ ናይ 2 ሰዓት ኣይከውንኒ፣ ክልተ ዝተቆራረጸ የእዳው ረኺቦም ማለት እዩ። በዚ መሰረት ከዓ እቲ ዝተቆራረጸ የእዳው ከዓ ፖሊስ ሒዝዎ፣ ፖሊስ ከዓ ናይ መን ምዃኑ መታን ክፈልጥ ናብቲ መመርመሪ ኣካል ወሲዶሞ፣ ብኡ መሰረት ከዓ እታ ሰብ ኤርትራዊት ምዃና ፈሊጦም ማለት እዩ። መን እያ ኣይፈለጡን ነይሮም ክሳብዚ ቀረባ ሰዓታት ማለት እዩ፣ ክሳብ 4 5 ሰዓታት ትኸውን ማለት እዩ። ጥራይ ኤርትራዊት ምዃና ዕቑባ ሓቲታ ከም ዝነበረት፣ በቲ ዕቑባ ዝሓተተቶ በቲ ናታ ፊንገር ኣብድሩክ ወይ በቲ ናታ ዓሸራ ዝበሃል ኤርትራዊት ምዃና ፈሊጦም ማለት እዩ። ብድሕሪ እዚ ፖሊስ ከም ትፈልጥዎ ብፍላይ ኣብዚ ጀርመን ዘይኮነ ሓፈሻ ኣብ ኩሉ ኤሮጳ ብፍላይ ኣብዞም ጸዓዱ ፖሊስ ብጣዕሚ ሓያል ምድላይ እዮም ደካይዱ ኣብ ከምዚ፣ ምኽንያቱ ድሕር ኣይብሉን። እቲ ዝበለጸ ወይ እቲ ጽቡቕ ናቶም እዚ እዩ። መን ኢኻ ብዘየገድስ ብጣዕሚ ዕቱብ ምክትታል እዮም ዝገብሩ። ከምኡ ስለ ዝኾነ ኸዓ ዕቱብ ምድላይ ገይሮም ክሳብ ሕጂ ረኺቦሞ ዘለዉ ከም በበልኩም እየ በዚ ንሪኦ ዘለና ማለት እዩ። Der Fall wird immer mysteriöser። ብጣዕሚ ድገርም። ምኽንያቱ ተቆራሪጹ ምስ ረኸቡ እቲ ዝኸፍአ ረኺቦሞ ዘለዉ ከዓ ብድሕሪኡ እቲ ብድሕሪኡ ዝመጸ ተዋስኦ ወይ እቲ ብድሕሪኡ ዝመጸ ጉዳይ። ምኽንያቱ እቲ የእዳው ረኺቦሞ ከምዚ ትሪእዎ ዘለኹም ማለት እዩ፣ ኣብ ስእሊ ማለት እዩ። እቲ Hände gehören einer 32-jährigen Frau aus Eritrea. Nun gibt es neue tragische Details. Die Frau ist Mutter eines drei ኣታ ኣምላኸይ፣ ኣታ ደይ ማርያም፣ ኣደይ ማርያም። ያ ስለ ነርኣይ፣ ያ ስለ ነርኣይ፣ ያ መጻወቲ ኮይነ፣ ያ መስሓቂ ሰብ ኮይነ። እሺ ፋሚሊ፣ ሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙ ሓደሽቲ ቪድዮታት ሒዘልኩም ክምለስ እየ። እስካብ ሽዑ ሰብስክራይብና ላይክ ምግባር ከይትርስዑ ኢኹም። ፒስ ኣውት።